ነበርቲ ኢንገል ደቆም ኣብ ኣካዳሚያዊ ትምህርቲ ከይተደረቱን ዓቕሞምን ተውህቦኦምን ንኽፍትሹን ብስፖርታዊ ንጥፈታት ንኽስጉሙን ኣበርቲዖም ከም ዝሰርሑ ገሊጾም። እቶም ወለዲ ኣብ ዝሃብዎ ርእይቶ፣ መንግስቲ ማሕበራዊ ፍትሒ ንምርግጋጽ ንዘካይዶ ዘሎ ዕቱብ ጻዕሪ ብምምስጋን፣ ዝተፈላለየ ባህላውን ስፖርታውን ንጥፈታት ዘጠቓለለ ቅነ ተምሃሮ ኣብ ምግታእ ድሑር ባህልታት፣ ምቅላስ ዘይተደልየ ልምድታትን ወልፍታትን፣ ልዕሊ ኩሉ ድማ ኣተሓሳስባ ተምሃሮ ኣብ ምስፋሕ ዕዙዝ ኣበርክቶ ይገብር ከም ዘሎ ኣረዲኦም። ኣቶ ዑመር መያሕዳርን ወይዘሮ ዓሻ ዓብደላን ብወገኖም፣ ኣብ ከባቢኦም ዝተዋደደ መደበር ጥዕናን ቤት ትምህርትን ኣብ ህዝቢ ብሓፈሻ፣ ኣብ ደቂ ኣንስትዮ ድማ ብፍላይ ዘምጽኦ ለውጢ ኣብቲ ቅነ ክዕዘብዎ ከም ዝኸኣሉ ጠቒሶም፣ ከምዚ ዝበለ ቅነ ተምሃሮ ባህሎምን ልምዶምን ኣብ ምዕቃብን ኣተሓሳስባኦም ኣብ ምስፋሕን እወታዊ ተራ ስለ ዘለዎ ቀጻልነት ክህልዎ ተላብዮም። ኣመሓዳሪ ምምሕዳር ከባቢ ኢንገል ኣቶ ገዓስ ኣድም ድማ፣ ዝተፈላለየ ባህላውን ስፖርታውን ንጥፈታት ዘጠቓለለ ቅነ ተምሃሮ ኪኖ ምዕቃብ ባህልን ምድልዳል ሓድነትን ኣድማስ ፍልጠቶም ኣብ ምዕባይ ዘይነዓቕ ግደ ከም ዘለዎ ብምምልካት፣ ንኣበርክቶ ህዝቢ ኣብቲ ዝተኻየደ መደብ ሞጊሱ። ምምሕዳር ከባቢ ኢንገል ካብ ወደባዊት ከተማ ባጽዕ ንሸነኽ ደቡባዊ ምብራቕ ኣስታት 160 ኪሎ ሜተር ርሒቑ ይርከብ።